ሰላም ሰላም ተኸታተልቲ ማይኪ ሚድያ፣ ንሎማዓንቲ ሕጽር ዝበለ መሳጢ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ብጣዕሚ እዩ ዝገርም። ኣብ ጉዕዞ ህይወተይ ከምዚ ዓይነት ፍቕራዊ ፈተና ክገጥመኒ እዩ ኢለ ሓሲበዮን ሓሊመዮን ኣይፈልጥን። ግን ኣብ ምንባር ኩሉ ግዜ ከም ዝሓሰብናዮ ዘይኮነስ ከም ዝኾነልና ኢና ንነብር። እንተ ምንታይሲ ፍጡራት እምበር ፈጣሪ ስለ ዘይኮንና፣ ባዕልና ጸሓፍትን ደረስትን ዘይኮንናስ ብፈጣሪ ኢድ ንጸሓፍ ስለ ዝኾንና፣ ኣብ ምንባር ምሉእነት ከም ዘየለ ኣቐዲመ እኳ ይፈልጥ እንተነበርኩ፣ ክንድዚ ዝኣክል ዓቐን ግን ይጎድል ዝብል ግምት ኣይነበረንን። ኤልዳና ይበሃል። ገና ተምሃሪት 11 ክፍሊ ንእስቲ ሰገን እየ። ኮይኑ ግን ቀመር ምንባር ፍቕሪ ብዝበሃል ጨንፈሩ ልዕሊ ዕድመይን ጉልበተይን ክፍተን ፈሪዱኒ። ግን እንታይ ስለ ዝበደልኩ? እዋኑ ዓሚ ከምዚ ሎሚ እዩ። ንናይ 10ይ ክፍሊ ማትሪክ ፈተና ንምውሳድ ኣብ ዝዳለወሉ ሰዓት ስድራይ ኣብ ትርፊ ሰዓተይ ዘረድኣኒ መምህር ክቖጽሩለይ ሓተትኩዎም። ስድራይ ንሕቶይ ብኣወንታዊ ተቐቢሎም ኣዝዮም እዮም ደስ ኢልዎም። እንተ ምንታይሲ ኣነ ብትምህርተይ በርቲዐ ተማሂረ ዶክተር ክኸውን ባህጊ ስለ ዝነበሮም፣ ኣነ እውን ትምኒት ስድራይ ኣብ ዕላምኡ ከብጽሕ ልዑል ተበግሶ ነይሩኒ። ዮናስ፣ እቶም ዘይተረድኡኒ ተወሳኺ ዘድልዩኒ ርእስታት ንኸምህረኒ ብሰሙን ኣርባዕተ ግዘ ንኸምህረኒ ስርሑ ጀመረ። መምህር ዮናስ ብዕድሚኡ ገና ናብ መፋርቕ 30 ዘይበጽሐ ተፈታዊ መንእሰይ እዩ። እቲ ዝነበሮ ብቕዓትን ስልትን ኣመሃህራን ኣዝየ ፈተኽዎ። ካብ መልክዑ ጸባዩ፣ ካብ ጸባዩ ጸወትኡ፣ ኩሉ ነገሩ ደስ በሃሊ። እንትድብረኒ ብቐልዱ እናስሐቐ፣ እንክጭነቕ ልባዊ ምኽሩ ለውጢ ከምጽእ ረዲኡኒ። በቃ ምስ ቲቸር ዮናስ ምርኻብ ዳርጋ ወልፊ ክኾነኒ ጀሚሩ። ኣብ ሰሙን ኣርባዕተ ግዜ ጥራሕ ዝነበረ ሰሙን ሙሉእ ክኸውን ተመነኹ። ኣመና ተላሚድና። ከም መምህርን ተምሃሪትን ዘይኮነስ ከም ሰብኣይን ሰበይትን ኣፍ ንኣፍ ተወሃሂብና ክነዕልል፣ ድኽም እንክብለና ክንደባደብ ጀመርና። ናይ መምህር ዮናስ እኳ እንተዘይፈለጥኩ፣ ኣነ ካብ ልቢ ኣፍቂረዮ፣ ምስኡ ክነብር ተመንየ። እታ ኣይኮነን ሰብ ደልያ ክተፍቅር፣ ቅንዕ ኢላ ብምሉእ ልቢ ሰብ ሪኣ ዘይትፈልጥ ልበይ፣ ብዋጋ ዕዳጋ ከይትትመን፣ ዕድጊት ፍቕሪ ክተንብብ፣ ኣብ ዕዳጋ ፍቕሪ ኮይኑ መውዓሊኣ፣ ካብ መዓልቲ ናብ መዓልቲ ዓቐን ምፍቃረይ እንዳወሰኸ ኸይዱ። ልበይ ስቕ ክትብል ዓቕሚ ኣይረኸበትን። ሎሚ ጽባሕ ክነግሮ እናበልኩ፣ መዓልቲ ሓሊፉ መዓልቲ ክትክእ ብዙሕ መዓልትታት ኣቑጺረ። ሎማዓንቲ ስድራይ ኣብ ገጠር ዝነበረ ዘመድና ስለ ዝሞተ፣ ናብኡ ንሓደ ሰሙን ናብ ገጠር ገይሾም። ብሞት እቲ ቤተሰብና ሓዘን እንተተሰምዐኒ እኳ፣ ምስ ዮኒ ነጻ ኮይነ ዝራኸበሉ ዕድል ብምርካበይ ግን ሓጎሰይ ወሰን ስኢነሉ። ኣብ ውሽጠይ ዝስምዐኒ ዘሎ ኩሉ ዘርዚረ ክነግሮ ወሲነየ። ግን እሺ ዶ ይብለኒ እምቢ? ዓብዪ ጭንቀት ኮይኑኒ ኣሎ። ግና ካብ ምዝራብ ንድሕሪት ኣይብልን። ሎሚ ሓቢርና ድራር ክንበልዕ ተራኺብና። ዮኒ ካብቲ ዝነበሮ ጽባቐ ብዕጽፊ ወሲኹ፣ የዒንተይ ንእኡ ካብ ምርኣይ ንደቓይቕ እኳ ኣይተፈለያን። ልበይ ፍርሕ ፍርሕ እናበለ ፍቕረይ ክገልጽ ጀሚረ። ዮኒ፣ ኣነ፣ ድምጸይ ሕንቕንቕ ክብለኒ ጀመረ። ክዛረብ ዓቕሚ ስኢነ። ንኹነታተይ ክዕዘብ ዝጸንሐ ዮናስ፣ ኤልዳና፣ እንታይ ኮይንኪ ትፈርሒ? ምፍቃር እኮ ትዕድልቲ እዩ። መፍቃራይ ልቢ ስለ ዘለኪ ክትኾርዒ እዩ ዝግባእ። ኤልዳና፣ ኣነ ናትኪ ኤክስትራ መምህር ካብ ዝኸውን፣ ናትኪ ኣብ ህይወትኪ ብዙሕ ለውጥታት ክዕዘብ ክኢለ። ካብቶም ዝተዓዘብክዎም ነገራት ድማ ክተፍቅሪ ምኽኣልኪ ተረዲአ እየ። ኣነ ምሳኺ ዝነበረኒ ርክብ ካብ መጠን ዝሓለፈ ምንባሩ፣ ካብ መምህርን ተምሃሪትን ሓሊፉ ልዕሊ መጠን ከም ዝኾነ እውን ይኣምን። ግን እዚ ኩሉ ዝገብሮ ንእንጀራይ ክብል እየ። እዚ ድማ ኣባኺ ጥራሕ ዘይኮነስ ኣብ ብዙሓት ደቂ ኣንስትዮ እውን ይገብሮ እየ። ምኽንያቱ ዓማዊለይ ሕጉሳት ክገብር እንተዘይክኢለ ስራሕ ክረክብ ኣይክእልን። ስራሕ እንተዘይረኺበ ድማ ሓዳረይ ብኣግባቡ ክመርሕ፣ ውላደይ ከዕብን ኣይክእልን ኢሉ እንትዛረበኒ፣ ኣእዛነይ ገለ ከም ዝጸፍዖም ከንጸራርወኒ፣ ልበይ ክኸሕደኒ ተሰምዐኒ። "እንታይ በልካ ዮኒ?" ክብል ሓተትክዎ። ዘረብኡ ኣሚነ ዝቕበል ዓቕሚ ስለ ዘይነበረኒ። ቀጸለ ዮናስ፣ "እወ ኤልዳና፣ ምሳይ ፍቕሪ ከም ዝሓዘኪ ካብ ኩነታትኪ ተዓዚበ እየ። ኮይኑ ግን ምፍቃርኪ ከም ሓጢኣት እንተዘይኮነ ዋላ ዘፍቀርክዮ ሰብ ግን ንዓኺ ዝኸውን ኣይኮነን። ምኽንያቱ ኣነ በዓል ሓዳርን ኣቦ ሓደ ቆልዓን እየ። እንተዘይኣሚንኪ ከእምነኪ" ብምባል ስልኪ ደዊሉ ሓንቲ ጓል ጸውዐ። ጓል 25 ዕድመ ትኸውን፣ ሓደ ወዲ 2 ዓመት ህፃን ሓቒፋ ናባና መጸት። ሉዋም ትበሃል፣ ዝፈትዋ በዓልቲ ቤተይ እያ፣ ተላለያ በለ ዮኒ። "ሰላም፣ ሉዋም ይበሃል" ኢላ ኢዳ ሰደደትለይ። ኩሉ ነገር ተሓዋወሰኒ። ብርሃን እናሃለወ የዒንተይ ጠለመኒ። ክጽልምተኒ ጀሚሩ። ቅልጥፍ ኢለ ኢደይ ሰዲደ ኤልዳና ኢለ ካብ ዝነበርክዎ ብኸመይ ቅጽበት ከም ዝተሳእኹ ኣይርድአንን። ዓርሰይ ኣብ ዓራተይ ምስ ኣንሶላይ ክበኣስ እየ ረኺበዮ። ሙሉእ ለይቲ ድቃስ ብዓይነይ ኣይሓለፈንን። ክበኪ ጥራሕ ሓዲረ። ሰራሕተኛና ዝኾንክዎ ክትፈልጥ ብዙሕ እንተፈተነት፣ ካብ ኣፈይ ዝወፀ ቃል ግን ኣይነበረን። ክበኪ ሓዲረ። ከመይ ግን መፈለምታ ፍቕረይ ከምዚ ክኸውን ክኢሉ? ንእግረ መንገደይ ግን ሓደ ነገር ተማሂረ። ፍቕሪ ቦታ፣ ግዘ፣ ዕድመ፣ ሃይማኖት ከይፈለየ ንኹሉ ብማዕረ ዝርኢ ቅመም ምንባር ምዃኑ ንግዚኡ ብፍቕሪ ብዙሕ ነገር እንተሰኣንኩ፣ ሕጂ ግን ዮኒ ብዘምሃረኒ መንገዲ ፍቕሪ ክነብር ጀሚረ። ፍቕርን ፈጣሪ ፍቕርን ዝተመስገነ ይኹን። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ገርዎ፣ ላይክ፣ ሼር ከይትርስዕዎ። የቐኒለይ።